ሰላምታና ተቐበሉ ዝኸበርኩም ተኸታተልቲ ሬድዮ ኤረና። ናይ ሎም ረቡዕ 3 ሚያዝያ 2024 ዕለታዊ ዜና እንሆ። ፈለማ ኣርእስታቱ። ኣብ ኣዲስ ኣበባ ግፋ ኤርትራውያን ተኻይዱ። ርእሰ ምምሕዳር ፑንትላንድ ካብ ፈደራላዊ መንግስቲ ሶማል ስሒባ። ሰራዊት ሱዳን ኣንጻር ፈጣን ሓይልታት ኣብ ዘካይዶ ዘሎ መጥቃዕትታት ናይ ወጻኢ ዕጡቓት ከም ዝማረኸ ሓቢሩ። ኣብ ኢትዮጵያ ኣዲስ ኣበባ ኣብ ዝሓለፈ ሳልስቲ ግፋ ኤርትራውያን ከም ዝተኻየደ ምንጭታት ኤረና ካብታ ከተማ ሓቢሮም። እቲ ግፋ መብዛሕትኡ ኣብ ሰዓታት ድሕሪ ቀትርን ናይ ምሸትን ከም ዝተኻየደ ዝሓበሩ እቶም ምንጭታት፣ ብዝያዳ ኣብ ኣብያተ መግብን መስተን ባራትን ክለባትን ዘተኮረ ምንባሩ ኣነጺሮም። ሓያሎ ካብቶም ዝተገፉ ኤርትራውያን ኣብ መደበራት ፖሊስ ከይበጽሑ ገንዘብ ጉቦ ብምኽፋል ከም ዝተፋነዉ እቲ ዝበጽሓና ሓበሬታ ጠቒሱ። ሓይልታት ጸጥታ ኢትዮጵያ ካብ መወዳእታ ኣዋርሕ ናይ ዝሓለፈ ዓመታት ሒዞም በብእዋኑ ግፋ ኣብ ልዕሊ ኤርትራውያን የካይዱ ምህላዎም ይፍለጥ። ሓያሎ ካብቶም ተገይፎም ዝተኣስሩ ህቡባት ስነ ጥበባውያንን ወነንቲ ትካላትን ከም ዝርከብዎም ኣብ እዋኑ ተቓሊሑ እዩ። መንግስቲ ኢትዮጵያ ኣስታት 300 ንዝኾኑ ኤርትራውያን እውን ክልተ እዋናት ብመንገዲ ዓሰብ ናብ ኤርትራ ከም ዝመለሶም ይዝከር። እቲ መንግስቲ ኣብ ልዕሊ ኤርትራውያን በብእዋኑ ዘካይዶ ዘሎ ግፋ ዕላምኡ ንጹር ኣይኮነን። ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምህዳን ዝብል መግለጺ ዝወሃበሉ እኳ እንተኾነ፣ ሓያሎ ካብቶም ተገይፎም ዝተኣስሩ ኤርትራውያን ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡን ብሰንኪ ኲናት ትግራይ ኣብቲ ክልል ካብ ዝነበራ መዓስከራት ዝተመዛበሉን ይርከብዎም። ርእሰ ምምሕዳር ፑንትላንድ ብፈደራል መንግስቲ ንዝቐረበ እማመ ምምሕያሽ ቅዋም ኣብ ምርጫ ብምንጻግ ካብ ኣባልነት ፈደራላዊ መንግስቲ ሶማል ከም ዝሰሓበት ኣፍሊጣ። ፈደራላዊ መንግስቲ ሶማል ሃገራዊ ምርጫ ኣብ ክንዲ ብቐቢላ ብዝውከሉ ኣባላት ዝውሰን፣ ህዝቢ መራሕቱ ብቐጥታ ክመርጽ ዘኽእሎ ክኸውን እዩ እማመ ኣቕሪቡ። ባይቶ ሶማል ብ30 መጋቢት ኣብ ዘካየዶ ጉባኤ ድማ፣ ነቲ ምስ ምውዳቕ ሃገረ ሶማል ተኣታትዩ ዝጸንሐ ምርጫ ብወከልቲ ቀቢላ ክኸውን ዝፈቅድ ቅዋም ተመሓይሹ፣ ናብቲ ቅድሚ ውድቀት እታ ሃገር ዝነበረ ቀጥታዊ ምርጫ ብህዝቢ ንዝብል እማመ እዩ ደጊፉ። ይኹን እምበር፣ ካብ 1991 ኣትሒዛ ካብ ሶማል ተፈልያ ናይ በይና ሉዓላውነት ክትእውጅ ከም እትኽእል እተጠንቅቕ ርእሰ ምምሕዳር ፑንትላንድ፣ ነቲ ውሳኔ ንምቅዋም ተጸንቢራቶ ካብ ጸንሐት ፈደረሽን ስሒባ ኣላ። ኣብ ርእሲ እዚ፣ ንፈደራላዊ መንግስቲ ሶማል ኣፍልጦ ከም ዘይትህብ ገሊጻ። ፈደራላዊ መንግስቲ ሶማል ካብ ጥቅምቲ 2023 ኣትሒዙ ብዘቖሞ ሓድሽ ቅርጺ ምምሕዳር፣ ንሶማል ኣብ ሸውዓተ ፈደራላዊ ግዝኣታት፣ ማለት ፑንትላንድ፣ ሶማሊላንድ፣ ጁባላንድ፣ ጋልምዱግ፣ ሂርሸቤል፣ ካቱሞን ደቡባዊ ምዕራብን እዩ መቓቒልዋ። እዚ ፈደራላዊ ቅርጺ ምምሕዳር ነቲ ኣቐዲሙ ዝጸንሐ ብቐቢላ ዝቖመ ክልላት ክፈርስን ንግዝኣታዊ ሓድነት ሶማል ድማ ከሐይልን እዩ ትጽቢት ተነቢሩሉ ነይሩ። ኣቐዲማ ርእሰ ምምሕዳር ሶማሊላንድ ምስ ኢትዮጵያ ዝኸተመቶ ስምምዕ መረዳድኢ ሰነድ ኣፍደገ ባሕሪ ንልኡላውነት ፈደራላዊ መንግስቲ ሶማል ይግህስ እዩ ስለ ዝተባህለ ኣብ ምፍጣጥ ክትኣቱ እንከላ፣ ኣብዚ እዋን እዚ ድማ ርእሰ ምምሕዳር ፑንትላንድ ብጉዳይ ምርጫን ምምሕያሽ ቅዋምን ካብቲ ፈደራላዊ መንግስቲ ከም ዝሰሓበትን ነቲ መንግስቲ ሕጋዊ ኣፍልጦ ከም ዘይትህቦን ገሊጻ ኣላ። ሰራዊት ሱዳን ኣብ ከተማ ካርቱምን ከባቢኣን ኣንጻር ፈጣን ሓይልታት ኣብ ዘካይዶ ዘሎ ጽዑቕ መጥቃዕትታት ናይ ወጻኢ ዕጡቓት ከም ዝማረኸ ሓቢሩ። ኣብ ትሕቲ ፈጣን ሓይልታት ንዝነበረ ሓያሎ ክፋል ከባቢታት ካርቱም መንዚዑ ከም ዘሎ ዝግለጽ ሰራዊት ሱዳን፣ ንመደበር ቴሌቪዥን እታ ሃገር ንምቁጽጻር ኣብ ዘካየዶ ስርሒት ነቶም ናይ ወጻኢ ዕጡቓት ከም ዝማረኾም እዩ ኣመልኪቱ። መደብ ቴሌቪዥንን ሬድዮን እታ ሃገር ንምቁጽጻር ዝተኻየደ ስርሒት ብ12 መጋቢት እኳ እንተነበረ፣ እቲ ሰራዊት ናይ ወጻኢ ዕጡቓት ከም ዝማረኸ ዝግለጽ ዘሎ ድሕሪ ክልተ ቅነ እዩ። እቶም ሰራዊት መንግስቲ ናይ ወጻኢ ዝብሎም ዘሎ ዕጡቓት ብዝሖምን መንነቶምን ብዝርዝር ኣየቕረበን። ይኹን እምበር፣ ኣባላት ከቢድ ብረት ዝኾኑ ደቡብ ሱዳናውያንን ኣጋር ሰራዊት ዝኾኑ ትሕቲ ዕድመ ቆልዑ ዝበዝሕዎም ዜጋታት ጫድን ከም ዝርከብዎም ኣፈኛ ወተሃደራዊ ስለያ ሱዳን ሌተናል ኮሎኔል ዓብደልባጊ ኣልጠይብ ዓብደልራሒም ኣብ ዝሃቦ ጋዜጣዊ መግለጺ ጠቒሱ። ሓያሎ ካብቶም ተማሪኾም ዘለዉ ዜጋታት ደቡብ ሱዳንን ጫድን ዝኾኑ ዕጡቓት ብገንዘብ ወይ ብግዴታ ምስ ፈጣን ሓይልታት ተዓሲቦም ክኾኑ ከም ዝኽእሉ መርበባት ዜና ካብታ ሃገር ሓቢረን። ጎረባብቲ ሃገራት ሱዳን ዝኾና ጫድን ደቡብ ሱዳንን ብዛዕባ ምትሓዝቶም ዕጡቓት ፈጣን ሓይልታት ምዃኖም ዝተጠቕሱ ዜጋታተን ብዝምልከት ዝሃብኦ ዝኾነ መግለጺ የለን። ኲናት ሱዳን ምትእትታው ጎረባብቲ ሃገራት እንተተሓዊስዎ ናብ ዝበኣሰ ዞባዊ ግጭት ክዓርግ ከም ዝኽእል እዩ ዝትንተን። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።